ሰላም ክቡራት ተኸታተልቲ ኤሪፕረስ ሎሚ 14 ሚያዝያ 2026 ቀርኒ ኣፍሪቃን ዓለምን ኣብ ሓደ ዘይተፈለጠ ሓደገኛ መድረኽ ይኣትዉ ኣለዋ። ኣብ ትግራይ ሌተናል ጀነራል ታደሰ ወረደ ንመንግስቲ ፌደራልን ንውሽጣዊ ፖለቲካዊ ተቃውምቱን ዘንቀጥቀጠ ምስጢራት ዘቃለዐ ሰፊሕ መግለፂ ሂቡሎ። 50 ዓመት ተጋዲለ እየ ብፌስቡክን ብፀለመን ኣይቅየርን እየ ክብል ከሎ ኣብ ማእኸላይ ምብራቕ ድማ ፕሬዚደንት ዶናልድ ትራምፕ ኣብ ኢስላማባድ ተመሊሱ ምስ ኢራን ንምድርዳር ይዳሎ ኣሎ። ቻይና ንኢራን ኣጽዋር ትህብ ኣላ ዝብል ክስ ዓለም የናውፅ ኣሎ። ብወገን ደቡብ ድማ ኢትዮጵያ ንጅቡቲ ናይ መሬት ኮሪደር እንተዘይብክኒ እቲ ዝሃብክኒ 60% ናይ ዋንነት ግደ ታጁራ ኣይደልዮን ብምባል ንኹሉ ዲፕሎማስያዊ ዝምድናታታ ኣብ ሓደ ኣእትያቶላ። ኣብ ግንባራት ወሎ ድማ ሰራዊት ፋኖ 3 ክፍለ ሰራዊት ብልጽግና ኣብ ሓደ ረፍዲ ከም ዝበተኑ ጸብጻባት ይወጽኡ ኣለዉ። ሎሚ ኣብ ኤሪፕረስ እዞም ኩሎም ፍጻመታት ብኸመይ ይርከቡ? ኣብ ድሕረት ዜና ዘሎ ዘይተነግረ ሓቂ እቲ ስትራቴጂካዊ ጥልመትን ብድሆታትን ብዝርዝር ክንትንትኖ ኢና። ኮፈሉ እዚ ቪድዮ እዚ ንኹሉ ምስጢራት ዞባና ዝፈታትሕ ፍሉይ ትንተና እዩ። ታደሰ ወረደ እቲ ካብ መቐለ ዝተላእኸ ሓፂናዊ መልእኽቲ ፕሬዚደንት ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ድሕሪ ነዊሕ ትፅቢት ዝገበረሉ ሎሚ ንሚድያታት ሰፊሕ መግለፂ ይብሎ። እዚ መግለፂ እዚ ተራ ፖለቲካዊ ጸብጻብ ዘይኮነስ ንመንግስቲ ፌደራልን ንተቃወምቲ ውድብ ሕወሓትን ዝተላእኸ ወታደራዊ መጠንቀቕታ እዩ። እቲ ምስ ፌደራል ዘሎ ናይ እምነት ወጥሪ ታደሰ ወረደ ብግልፂ ከም ዝገለጾ መንግስቲ ፌደራል ንትግራይ ከም መሻርክቲ ዘይኮነስ ከም ፈተና እዩ ዝሪኣ ዘሎ። ሪፖርት ልምዓት ናብ ኣዲስ ኣበባ ሒዞም ክኸዱ ከለዉ መንግስቲ ብሚድያታቱ ልምዓት እናበለ ፕሮፓጋንዳ ክነዝሕ ከሎ ኣብቲ ውሽጣዊ ርክብ ግን ንኹናት ትዳለዉ ኣለኹም ነዳድን በጀትን ንኹናት ተዋህልሉ ኣለኹም ብዝብል ክሲ የቕርብሎም። እዚ ማለት መቐለን ኣዲስ ኣበባን ዘሎ ናይ እምነት ርክብ ናብ ኣሉታዊ ደረጃ ወሪዱሎ። ንሰለስተ ኣዋርሕ ብብርኪ ፕሬዚደንት ምንም ርክብ ዘይምንባሩ ድማ እቲ ወጥሪ ክሳዕ ክንደይ ከቢድ ምዃኑ የርኢ። ሉዓላውነት መሬት ትግራይ መደራደሪ ዘይብሉ ነጥቢ። ታደሰ ወረደ ኣብ ሓደ ዓብዪ ነጥቢ ኣስሚሩሉ ኣሎ። ፌደራል መንግስቲ ነቲ ብሓይሊ ዝተተሓዘ መሬት ትግራይ በቲ ናይ ኩናት ውፅኢት ገይሩ ክፈትሖ ቅቡል ኣይኮነን። እዚ ማለት ጊዜያዊ ምምሕዳር ትግራይ ናብቲ ናይ ቀደም ኩናት ክምለስ ከም ዝኽእል ዘርኢ ምልክት እዩ። ተመዛበልቲ ኣብ ማዕቆብታት ይሞቱ ምህላዎም እናገለጸ ጉዳይ መሬት ብሰላም እንተዘይተፈቲሑ ካሊእ ኣማራፂ ክህሉ ምዃኑ አንጸባሪቑሎ። ገዛና ምለሰና ዝበሉን ተመዛበልቲ ሎሚ ብህይወት ኣለውን ክብል ከሎ ነቲ ሰብኣዊ ቅልውላው ከም ናይ ፖለቲካ መዘወሪ ይጥቀሙሉ ኣለዉ ክብል ንመንግስቲ ፌደራል ወቒሱ። 50 ዓመት ተጋዲለ እየ ውሽጣዊ ፖለቲካ ሕወሓት ኣብ ውሽጢ ትግራይ ንዕኡ ካብ ስልጣን ምውራድ ዝግበር ዘሎ ምንቅስቓስ ናይ ቆልዓ ስራሕ ኢልዎ። ዝኣመንኩሉ እምበር ዝተባሃልክዎ ኣይሰርሕን ክብል ከሎ ነቶም ንዕኡ ክቕይሩ ዝደልዩ ወገናት ብፍላይ ድማ ነቲ ኣብ ውሽጢ ሕወሓት ዘሎ ምስሓብ ብሕግን ብስርዓትን እምበር ብፀለም ኣይኮነን ዝብል ሓያል ምላሽ ሂቡ። እዚ መግለፂ እዚ ታደሰ ወረደ ኣብ መቐለ ዘለዎ ወታደራዊ ጽልዋ ንምርጋጽ ተጠቐመሉ እዩ። ኢትዮጵያን ጅቡትን እቲ ዝፈሸለ ናይ ወደብ ድርድር ኢትዮጵያ ኣብ ታጁራ ጅቡቲ 60% ናይ ዋንነት ግደ ክትወስድ ዝቐረበላ ዕድመ ኣይፋልን ኢላቶላ። እዚ ዜና ንብዙሓት ዘገረመ እዩ። ስለምንታይ እያ ኢትዮጵያ ነዚ ዕድመ ነፂጋቶ? ናይ መሬት ኮሪደር ኢትዮጵያ ዋና ወደብ ጥራይ ክትከውን ኣይትደልን። ካብ ኢትዮጵያ ክሳብ ባሕሪ ዝበፅሕ ኣብ ትሕቲ ሙሉእ ቁፅፅራ ዘሎ ናይ መሬት መስመር ትደልላ። ጅቡቲ ድማ ሉዓላውነተይ ኣይህብን ወደብ ጥራይ ተጠቐሙ ኢላ። ስምምዕ ሶማሊላንድ እዚ ናይ ጅቡቲ ዕድመ ምውዳቑ ኢትዮጵያ ናብቲ ምስ ሶማሊላንድ ዝገበረቶ ስምምዕ ንምጥቃም ዘለዋ ቆራጽነት ዘርኢ እዩ። ኢትዮጵያ ንጅቡቲ ከም ናይ ግዜ መሕለፊ ጥራይ ኣትጥቀመላ ዘላ። እዚ ድማ ኣብ ዞባና ዝያዳ ወጥሪ ክፈጥር ምዃኑ ኣየጠራጥርን።
ዓለማዊ መድረኽ ቻይና ኣሜሪካን ኢራንን ኣብ ዓለማዊ መድረኽ ቻይና ንኢራን ጸረ ነፈርቲ ኣጽዋር ትህብ ኣላ ዝብል ክሲ CNN ኣውፅዩ። ቻይና ብወሃበ ቃል ጓኣጆ ኣይኩን ኣቢላ ብትሪ ነጺቃቶ። ምስጢራዊ ድራማ ቻይና ሰላማዊት ሃገር እየ ትብል እምበር ኣብ ድሕሪ መጋረጃ ንኢራን ምድጋፋ ንኣሜሪካ ዓብዪ ርእሲ ሕማም ኮይኑዎ ኣሎ። ቻይና ካብ ኣሜሪካ ዝመጽእ ቁጠባዊ ማዕቐብ ስለ ትፈትሕ ጥራይ እያ ቀልጢፋ ሓሶት ኢላቶ። እንተኾነ ግን ምስ ኢራን ዘለዋ ናይ 25 ዓመት ስምምዕ ቻይና ንኢራን ተሓዲጋ ከም ዘይትወፅእ ዘርኢ እዩ። እዚ ሓድሽ ጸረ ነፈርቲ ስርዓት ንኢራን እንተበፂሕዋ ሓይሊ ባሕሪ ኣሜሪካ ኣብ ሆርሙዝ ዘካይዱ ዕፅዋ ኣብ ሓደጋ ክወድቕ እዩ። ዳግማይ ጉዕዞ ትራምፕ ናብ ኢስላማባድ ፕሬዚደንት ዶናልድ ትራምፕ ኣብ ውሽጢ 2 መዓልቲ ምስ ኢራን ዝግበር ካልኣይ ዙር ዘተ ኣብ ፓኪስታን ክካየድ ከም ዝኽእል ሓቢሩ። እዚ ማለት ትራምፕ ነቲ ኣብ ሆርሙዝ ዝገበሮ ዕፅዋ ከም ናይ ድርድር መሳርሒ ይጥቀመሉ ኣሎ። ፓኪስታን ኣብ መንጎ ኒውክሌራዊ ሓይሊ ዘለወን ሃገራት ዓብዪ ናይ ሽምግልና ተራ ትፃወተላ። ቻይና ድማ ኣብዚ ድርድር እዚ ንኢራን ንምትብባዕ ዓብዪ እጃም ኣለዋ። ሰሜን ወሎ 3 ክፍለ ሰራዊት ብልጽግና ተጸሪቦም። ኣብ ግንባራት ሰሜንን ደቡብን ወሎ ሰራዊት ፋኖ ዓብዪ ወታደራዊ ዓመት ኣመዝጊቡሎ። እዚ ንመንግስቲ ብልጽግና ዘሰንበደ ምዕባለ እዩ። ውድቀት ሰራዊት መንግስቲ 3 ክፍለ ሰራዊት 126165 ኣብ ሓደ ረፋድ ካብ ስራሕ ወጻኢ ምዃኖም ሰራዊት ብልጽግና ኣብ ከመይ ዝበለ ምፍራስ ከም ዘሎ ዘርኢ እዩ። ኮነሬላትን ሻለቃታትን ተማሪኾም ወይ ተቐቲሎም። ወልድያ ኣብ ትሕቲ ከበባ ፋኖ ናይ ደቡብ ወሎ ገጹ ይደፍእ ኣሎ። ወልድያ ብኹሉ ሸነኽቲ ኸይባ ትርከብ። እዚ ማለት መንገዲ ኣዲስ ኣበባ መቐለ ደሴ ኣብ ትሕቲ ሙሉእ ቁፅፅር ፋኖ ክወድቕ ናይ ግዜ ጉዳይ ጥራይ ተሪፍዎ። ፋኖ ሎሚ ካብ ናይ ሽፍታ ውግእ ወፂኡ ስሩዕ ሰራዊታትን ክባታትን ዝኽእል ዓቕሚ ከም ዘጥርየ ዘርኢ እዩ። ብልጽግናን ኢንዱስትሪን እቲ ናይ ፕሮፓጋንዳ ልቢ። ኣብ ማእኸል እዚ ኩሉ ኩናት ቀዳማይ ሚኒስትር ኣብይ ኣሕመድ ኢንዱስትሪ ልቢ ሃገር እዩ ዝብል ቃለ መሕተት ይህብ ኣሎ። መንግስቲ ሉዓላዊ ንምዃን ክንሰርሕ ኣለና ይብል ኣሎ። እንተኾነ ግን ሃገር ብኹናት ትሕመሰላ። ልቢ ሃገር ዝበሎ ኢንዱስትሪ ብሰንኪ ስእነት ነዳድን ሸርፎ ወፃእን እናዓፀወ ክኸይድ ከሎ መንግስቲ ግን ብዛዕባ ብልጽግና ምዝራቡ ካብቲ ኣብ ባይታ ዘሎ ሓቂ ተነፂሉ ምህላው ዘርኢ እዩ። ዶክተር ኣብይ ነቲ ናይ ኢንዱስትሪ ሽግግር ከም ናይ ድሕንነት መንገዲ ክሪኦ ከሎ ኣብ ባይታ ዘሎ ሓቂ ግን ቁጠባ ይፍርስ ምህላው እዩ። ክቡራት ተኸታተልቲ ኤሪፕረስ ሎሚ ዝረኣናዮም ፍጻመታት ሓደ ዓብዪ ምስጢር የርእዩና። ትግራይ ሌተናል ጀነራል ታደሰ ወረደ ኣብ መንጎ ፌደራልን ውሽጣዊ ተቃውሞን ተቐርቂሩ ኣሎ። እቲ መሬት ትግራይ ብሰላም እንተዘይተመሊሱ ዝብል ቃሉ ድማ ናብ ሓዱሽ ዙር ኩናት ዘምርሕን ክኸውን ይኽእል። ዓለም ትራምፕ ብሓደ ወገን የፈራርሕ ብኻሊእ ወገን ይደራደር ኣሎ። ቻይና ድማ ብምስጢር ንኢራን ትሕግዘላ። ፋኖ ኣብ ወሎ ዝተመዝገበ ዓወት ንመንግስቲ ብልጽግና ብኣዝዩ ሓደገኛ ደረጃ እትይዎ ይርከብ። ሌተናል ጀነራል ታደሰ ወረደ ዝተባሃልክዎ ይሰርሕን ማለቱ ንሕወሓት ንምክፋል ዝተለኣኸ መልእኽቲ ድዩ ወይስ ንትግራይ ካብ ፌደራል ንምክልኻል? ርኢቶኹም ጸሓፉና። ቪድዮና ሼር ብምግባር ንኹሉ ካፍሉ። ኤሪፕረስ ኩሉ ግዜ ምስ ሓቀኛ ትንተና